زبالكم لو معلتي نزراربلو توبيك ويدما كما عرست زقمطكو نتنملخ أملاك ساكن لينا نفلطو زبلي نا يسوع كريستوس بويتاي يغرمكم صلاينا دابيلوس صلاينا تنصلኦ ጎይታ ጸልኦ ዳቢሎስ ካባና ንላዕሊ ብዛዕባ እግዚአብሔር ይፈልጥ ሓቀይዶ ተሰማምዑ ዲኹም ዳቢሎስ ካብቲ ኣነ ንስኻትኩም እንፈልጦ ንላዕሊሲ ብዛዕባ እግዚአብሔር ይፈልጥ ኣነ ንስኻትኩም ውሉድ አምላኽ ተባሂልና ዝተጸዋዕና ክሳዕ ክንደይና ነቲ እነምልኾ አምላኽ እንፈልጦ ሕጂ በዚ ቶፒክ ብዙሕ ነገር ክንዛረብና ኢየሱስ ክርስቶስ ጎይታይ ከመበገስ ግን ክዛረበሉ ደሌ ዘለኹ ካብ ምዕራፍ 2 ኣብያሱ ዘሎ ሓሳብ ክብገሴ ሽዑ ናብቲ መንፈስ ዝመርሓና ክንከይና ኢየሱስ ጎይታይ አሜን ኣብ መጽሓፍ ኢያሱ ምዕራፍ 2 ከይድና ክንንብብ ኮለና እንታይና ንርኢ ኢያሱ ብሕቡእ ንኽልተ ሰለይቲ ነቲ እግዚአብሔር ንዓኹምን ንዘርኡኹምን ሂበኩም ዝበሎም ንዑኻ ነቲ ህዝቢ ከተውርሶ ኢኻ ዝበሎ ምድሪ ሰልዮም ክመፁ ከም ሰደዶም እቶም ሰለይቲ ኣብ ቤት ተኣመን ዝራ ረሃብ ከም ዝኣተውን ረሃብ ድማ ነቶም ክልተ ሰለይቲ ግብር ነቶም ክልተ ሰለይቲ ድማ ከምዚ ሓባኣቶም ከም ዝተሓባበረቶም እቲ ትገብሮ ነገር ኣብ ሓደጋ ዘውድቃ እኳ እንተነበረ ንዓዓቶም ግን ንህይወታ ሪስክ ኣብ ሓደጋ ጌራ ንዓዓቶም ብሰላም ከም ዘፋነቶም ኢና እቲ ክፍልቲ ዝነግረና ማለት እዩ ኣነ ክዛረበሉ ደልየ ዘለኹ ግን ብዛዕባ እዚ ኣይኮነን ኣነ ክዛረበሉ ደልየ ዘለኹ ሓሳብ እዚ ካብ ቁጥር 9 ክሳብ 15 ዘሎ ሓሳብ እዩ ከምብቦየሞ ካብኡ ተበጊስና ብዙሕ ነገር ክንርኢና ማለት እዩ እንታይ ብለና ነቶም ሰባት ከኣ በለቶም እግዚአብሔር እዛ ሃገር እዚኣ ከም ዝሃበኩም መንያ ትዛረብክ ዘላ ብዛዕባ እግዚአብሔር ትዛረብ ዘላ መንያ ቅዱሳን ረሃብያ እስራኤላዊ ኣይኮነትን ጽቡቅ ጌርኩም ስምዑኒ ቅዱሳኔ ነቶም ሰባት ከኣ በለቶም እግዚአብሔር እዛ ሃገር እዚኣ ከም ዝሃበኩም ፍርሃትኩም ድማ ብልዕሊና ከም ዝወደቀ ኩሎም ኣብዛ ሃገር ዝነብሩ ከኣ ኣብ ቅድሜኹም ከም ዝመኸኹ ፈለጥኩ እቲ ካብ ምድሪ ግብጽ ክትወጹ ከለኹም እግዚአብሔር ንባህሪ ኤርትራ ኣብ ቅድሜኹም ከም ዘንቀጾ አሜን አሜን እዚ ተኣምላኽናቱም ሰባት እግዚአብሔር ንባህሪ ኤርትራ ኣብ ቅድሜኹም ከም ዘንቀጾ ኣብ ስግሪ ዮርዳኖስ ኣብ ዝነብሩ ክልቲኦም ነገስታት አሞራውያን ከኣ ዝገበርኩሞ ንሲሆንን ንዓጎን ከም ዘጥፋእኹሞም ሰሚዕና ኢና እሞ እግዚአብሔር አምላክኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ከኣ ኣብ ታሕቲ አምላኺሞ ምስ ሰማዕናዮ ልብና መኸኸ መንያ ትዛረብ ዘላ ብዛዕባ እግዚአብሔር ኣብ ቅድሜኹም ድማ ትንፋስ ኣብ ሰብ ኣይቆመትን ሕጂ ከኣ በጃኹም ኣነ ምሕረት ካብ ገበርኩልኩም ንስኻትኩም ድማ ንቤት ኣቦይ ምሕረት ክትገብሩላ ነቦይ ነደይ ነሕዋተይን ነኣሃተይን ዘለዎም ኩሉ ድማ ብህይወቱ ክትሓድግዎም ነፍሳትና እውን ካብ ሞት ክትድሕኑ ብእግዚአብሔር መሃሉለይ ርግጽ ምልክት ከሃቡኒ ኢላቶም ይገርመኩም መንያ ነዚ ነገር እዚ ዝዛረብ ዘሎ ጸላኢ ኮይ ዝዛረብ ዘሎ ረሃብሲ ፈታዊቶም ኣይኮነትን ረሃብሲ ኣብ ሓንቲ ካብቶም ጸላኢቶም ዝነበረት ግን ብዛዕባ እቲ እግዚአብሔር ዝገበሮ ነገር ምስ ሰምዐት ምስ ፈለጠት ግን በቃ ነቲ አምላኽቲ ፈሪሓቶ ኣይገርመኩምን ጸላኢ እቲ ምሳና ዘሎ መን ምዃኑ አጸቢቁ ይፈልጥ እዩ ንዑ የኸሪኤኩም ደለ ኢየሱስ ክርስቶስ ጎይታይ ከምቲ ዝለመነቶም ድማ ንሳቶም ድማ ከም ዝገበሩ ላይና እቲ ታሪኽ ንሪኦ ማለት እዩ ረሃብ ነቶም ክልተ ሰለይቲ እንታይ ኢላቶም ነቶም ሰባትካ በለቶም እግዚአብሔር እዛ ሃገር እዚኣ ከም ዝሃበኩም አሜን ዶ ገና እኮ ኣተዋን ገና እኮ ያሪኮ ኣይፈረሰን ፍርሃትኩም ድማ ኣብ ልዕሊና ከም ዝወደቀ ኩሎም ኣብዛ ሃገር ዝነብሩ ከኣ ኣብ ቅድሜኹም ከም ዝመኸኹ ፈለጥኩ እቲ ካብ ምድሪ ግብጽ ክትወጹ ከለኹም እግዚአብሔር ንባህሪ ኤርትራ ኣብ ቅድሜኹም ከም ዘንቀጾ አሜን ዶ እዚ ተኣምላካ
አብስግር ዮርዳኖስ አብዝነብሩ ሁልቲኦም ነገስታት አሞራውያን ከአዝገበርኩሞ ንሲሆንን ነአጎን ከም ዘጥፋእኹሞም ሰሚዕናይናሞ እግዚአብሔር አምላኩም ብዛዕባ አምላኹም ያትዛረብ ዘላ ብዛዕባ ነዚ ዝገበረ አምላኽ ያትዛረብ ዘላ ንሱ አብ ሰማይ አሜን እዚ ተአምላኽና ንሱ አብ ሰማይ አብ ላዕሊ አብ ምድርኻ አብ ታሕቲ አምላኽ አሜን ነዚ አምላኽ እዚስ ከምቲ ዝግባእ ንፈልጦ ዲና ጸላኢ ስፈልጦ እዩ ይንቅጥቀጥ ከማን ምስ ሰማዕናዮ ልብና መኸኸ ኢሉ ጸላኢ ብዛዕባ እግዚአብሔር ብዛዕባ ስም ኢየሱስ ክሰምዕ ከሎ ልቡ ይመክኽ እዩ አብ ቅድሚኹም ድማ ተንፋስ አብ ሰብ አይቆመትን ዋይ because እቲ ሒዝኩሞ ትመጹ ዘለኹም እቲ ምሳኻትኩም ዘሎ እቲ ዝመርሐኩም ዘሎ እግዚአብሔር ኣዝዩ ብርቱ ኣዝዩ ሓያል ምዃኑ ስለዝሰማዕና ሕጂኻ በጃኹም ኣነ ምሕረት ካብ ዝገበርኩልኩም ንስኻትኩም ድማ ንቤት ኣቦይ ምሕረት ክትገብሩላ ነቦይ ነደይን ኣሕዋተይን ኣሓተይን ዘለዎም ኩሉ ድማ ብህይወት ክትሓድግዎም ነፍሳትና እውን ካብ ሞት ክተድሕኑ ብእግዚአብሔር መሃሉለይ ርግጽ ምልክትካ ሓቡን ኢላቶም አይገርመኩም እስራኤላውያን ህዝቢ ያሪኮ ብሰንኮም ይሽበር ከም ዘሎ ዝፈልጥዎ ነገር የለን ነዚያ ከተሕዘኩም ደለ ዘለኹ ቅዱሳን ሰምዑን ደለኹም እቲ ምስ ኢያሱ ዘሎ ህዝቢ ያሪኮን ከባቢአን ንሳቶም ናብኦም ገጾም ይግስግሱ ብመህላዎም ይፈርሑን ይንቅጥቀጡን ይሽበሩን ከም ዘለው ሳይፈልጡን እዮም አቤት ጸላኢና አኻ ክሪኤካ ሆሎ ናአኻ ክሪኤክ ሆሎ ዝኾኖ ምዃን እንተንፈልጥ ነርናሲ ንጸላኢ አይምፈራሕናዮን ሓቀይዶ ጸላእት እስራኤላውያን ገና ምስ እስራኤላውያን ከይገጦሙ ከምዝ ተሰዓሩይና ካብ ዘረባ ናይ ረሃብ ብቐሊሉ ክንርዳእ ንኽእል ሰብ ያሪኮ ንእስራኤላውያን መጹናዮም ዝብሉ አቱም ሰባት ክንደይ ደስ ዝብል ሰብ ያሪኮሲ መጹና ያምዝብሉ ዘለው እስራኤላውያን ግን ነዚ ነገር እዚ አይፈልጡን ብጭካዞም ክልተ ሰለይቲ ነዚ ነገር እዚ አይፈልጡን እስራኤላውያን ገና ምስ ሰብ ያሪኮ ካይተዋጉኡ ናብ ያሪኮ ካይአተው ኾለው ነቲ እግዚአብሔር አብ ክንድ ህዝብ እስራኤል ዝገበሮ ነገር ሰሚዖም አብ አብይራ አዲዮም ነሮም ነሙውጋ አቅማ አይነበሮምን መን ህዝብ ያሪኮ ሎሚ ሓደ ነገር ከጨብጠኩም ደለ ዘለኹ ሰብ ያሪኮ ንእስራኤላውያን ዘይኮነስ ፈሪሖም ስሙዑኒ ጽቡቅ ጌርኩም ነቲ አብ ክንዶኦም ዝዋጋ እግዚአብሔርን ፈሪሖም ክብርን ሽሙ ይኹን አሜን ነቲ ምሳና ዘሎ መፍላጥ እዚ ተአገዳስነ ጸላኢና አኻይ ፈርሐካኒ ጸላኢና አይና አኻትኩም አይፈርሐናኒ ጸላኢ ዝፈርሖን ኢየሱስ ጥራይ ኢየሱስ ምሳናኩ እንድሕር አሎ ጸላኢ ክስዕረና አይክእልኒ ነቲ ምስኦም ዘሎ አምላኽም ፈሪሖም ረሃብ ብዛዕባ አቅም ሰራዊት እስራኤል አይተዛረበትን ብዛዕባ ዘለዎም ናይ ውግእ ተመክሮ አይተዛረበትን እንታይ ዳ ጀሚራክ ሰዓት ውድ ብዛዕባ ምስኦም ዘሎ አምላኽም ያተዛሪባ እቲ አምላኽም ካብ ግብጽ ጀሚሩ ክሳዕ ዮርዳኖስ ዝገበሩ ያተዛሪባ ክብርን ጎይታ ይኹን ቅዱሳን እቲ ንሕና እንፈርሖ ጸላኢና እቲ አነ ንስኻትኩም እንፈርሖ ጸላኢ ነቲ ምሳና ዘሎ አምላኽና አዝዩ ዝፈርሖ አሜን ዶ እቲ አነ ንስኻትኩም እንፈርሖ እቲ ዘፈራረሐና ጸላኢ ነቲ ምሳና ዘሎ አምላኽና አዝዩ ዝፈርሖ ነዝን እንተ ንፈልጥ ጸላኢና አይምፈራሕና የነርና ክብርን ጎይታ ይኹን አሜን ዶ እዚ ፍልጠት እዚ አውሽጥና ተዝአቱሞ ነዚ ሕጂ ዝዛረቦ ዘለኹ እንተ ነአምኖ ነርና بفرح يعني مستملالسنا نيرنا تبعات مخوننا نيرنا رهاب نتوم سليتي زهابتهم حبريتا نتأب እግዚአብሔር አምላኾም ዘለዎም እምነት ጥርዝ ዘብጽሒ አሜን ካምናይ ጸላኢ መንደር ካምናይ ጸላኢ ሰፈር ብዛዕባ አምላኽካ ሰምዕ ኾለኻስ ደስ አይብልን አጋንንቲ አብ ቅድሚ ኢየሱስ ተንበርኪኾም ኢየሱስ ወድት ልዑል በዘይ ጊዜና ተጥፋአና ዶ መጽኢኻ ኢሎም ክፈርሑ ክንቅጥቀጡ አብ ቅድሚ እኽሰግዱ ኾሎ ምርአይ ደስ አይብለኩምን እዚ አብ ልዕልቲ አምላካ ዘለካ እምነት ክትውስኽ ዝገብር ነገሪ እንቋ አባነ ይዛ አምላኽ ዝኾንኩ እንቋ አባዛ አነ እትዘምልኹ አምላኽ ዝኾነ እትብለሉ ነገሪ ረሃብ ዝነገረቶም ነገር ናይዚኦም ክልተ ሰለይቲ እምነት ጥርዝ ዘብጽሒ ንዓኦም ትብዓት ዝኾኖም ነገሪ አሜን ነቲ አብ ሰፈር ጸላእትና ዝዝረብ ዘረባ ናይ ምስማዕ ዕድል ስለዘይረኸብና ይምበር ብዙሕ ጊዜ ከም ዝረሃብ ዝበለቶይ ዝኸውን አሜን ዶ እግዚአብሔር ኮነ ኢሊ ነዞም ክልተ ሰለይቲ ነዚ ነገር እዚ ከም ዝሰምዕ ገይሮም እቲ ሰምዕዎ ነገር ሓደ አብ እግዚአብሔር አምላኾም መሊሶም ኩከሉ ዝገብሮም ነገር ከውን ኮሎ እቲ ኻለ ድማ ተቢዖም ንጸላእዮም ክገጥሙ ዘትብዖም ነገሪ አሜን
أحواتينا حاتي لومون اتزنقو زي حاسس أملاخنا مسانالو آمين زنا يسوس أي حاسسني زنات نملوه أملاخ تاريخ زقبر أملاخ داويت أمزمور كوميلو مش بينو تأمرات بينو تأمرات زقبر أملاخ يلو آمين بتشاون تأمرات يميادرك يإسرائيل أملاخ يبارك يلو آمين دو بينو تأمرات زقبر أملاخ إسرائيل يبارك يلو بينو حقاز زيد ليو إزي أملاخ كاي إتزنو زي حاسس أملاخ لومون مسانا لو آمين دو مسؤو خوينا زين سعروت ألا يلن مسؤو خوينكا زي سعروت ألا يلن اتحتوغنا نتمسانا زلو أملاخ ناس نفلتو ديناي كساكن دينا نفلتو هاري باولوس أبرومي شمونتا كاب سلاسان حدن سلاسان كلتن كمزيلو مبارسي بزعبا زنگر زنتاي خنبلينا أملاخ مسانا كاب كونخ مني زك آمنا آمين دو اتنودو كام انت كلها تعليفو زحابون برزينا حافو كميدا أخمسو كلو زي هبناي قدوسان نغركم الله سيطان غزاخت غزا ايكونن زخلكلكا سيطان كال نغر غل ايكونن زخلكلنا كال مالخ نغبر يفقدلكاي كزمر فقدلكايو دلايك هتغبر فقدلكاي نابز فلطات كزبصح غن ايدليكاني سيطان نابز فلطات كنبصح فصيمو ايدليناني بزتخالو متن نابز فلطات كاينبصحيو زصعر صعر زغبر حنساب نتمسانا زلو من مخانو اندحر فليطنا كم زي نبرسلن نغبرو سرحون مخرون كم نفرسوس لزفلط بزتخالو متن ننفس وكفنا نابز فلطات كاينبصح يغبر مالت اب قداما يوحنس 4:4 يبل اتم دقيه نغركم الله لومي نغركم يزلخو اتم دقيه نسخاتكم كاب املاخيكم امين كاب املاخي زبل سبسكي انس كاب املاخي زبلسكي نزقال زامنو منالو اتم دقيه نسخاتكم كاب املاخيكم امين دو كابتي اب عالم زلوس ات اباخاتكم زلو زابي سلازخون امين ني املاخ اندحر كوينا اتي ابانا زلو كابتب عالم زلو زابيو كبرن شمو يخون نسخاتكم سعركمم اللهم يلو كبرن غويتو اسخا سعريها امين دو كتسعر زتمدبكا ايخا امين دو تامنو دي هانزال تامنيو دغي اتم دقه نسخاتكم كاب املاخيكم كاب املاخ اندحر كوينكم كاب لعلم دحر كوينكم نغولو سعركم ياهم مغنياتهم كابتب عالم زولو تاباهم زولو سلازعبي تي اوشتهم زولو سلازعبي اتزعبي نغر مبار نتي مسخا زولو من مخانو مفلاتي اتزعبي ميستر من مسخا خم زولو مفلاتي لو من نفس وكفنا كنا حتو زغبانا حتو نزيو نتي مساي زولو املاخي يفلطو دي ايفلطو دينا كنا حتت سناي امين هاري باولوس املاخنا مسانا كاب كونخه مني زقاومنا خبل كولون تاي مالتيو منيو دفيرو مس املاخنا زغط مالتيو مس باولوس ايكونه باولوس دانتا يعملو مش غوتيتون بابن چفچيفوم مويتو لمغديفومو نو مس نتي ابو زولو نتي مسو زولو كسعروا يكلوني مني مستملاخي غزائي بعال سلطان كل زخل برتع تواغاي حيال زخون املاخنا مني دفيروخ غطم زكالو مالتي املاخ مسانا خاب كونه خبل كله هاري باولوس املاخ مسانا كاب كونه مني زقاومنا خبل كله املاخ اصبيو سلازفلتي امين دو سقلي كونن مني زقاومنا يلو نزيق ساع كندزي زمكحلو املاخو اصبيو سلازفلطوي سلازي انا نسخاتكم منك ساع كندينا نز املاخ زنفلطو كمزني حواري باولوس نمكحلو دو يوحنس املئختو تصحفلنا خلو دمانتا يلنا نسخاتكم كاب املاخ يقوم يلنا بقى مجمريا كابي كم زخونا تزاريبو كاب املاخيكم دحرين تايلو دقت سعاري يسوس يخوم يلنا امي كابتب عالم زلوس اتي اباخاتكم زلو زعبي سلازخون نسخاتكم سعركم يخوم يلنا سعارتي يخوم اتي زتسعري ينبر نببزحتنا اشغيرنا زلو ايكون اندي سعارتيهم نابلنا اتي زتسعره دابيلوس نعين احاتكم يشغرنا الله واي اندحر إلنا بزي فلطات زي سلازين ملالس لومي هسكم موت كودوز دلي نغر حد نغر تراي نسوخا انتايو نتي مساخم زولو فلط وزبل حسابي امين ناملاخنا نفلطو مننتو نفلط طبوق غيرنا نفلط نعم يوحنس كم كبلو صن
كم تبلو صنحكم تايلونا كابتا اب عالم زولوس اتا اباخاتكم زولو يعبيلونا نعوز سعرو يلن نسخاتكم سعرتيهم يلونا سعر وين كان مملاس اتا اند ميسترن بقار من مساخا كم زولو مفلات راي ذكروا يخم حدا اوان ني إلسا نمحاز نغوس سوريا وتادرات ناب إلسا زلو سفرا كم زلاخه نتي إلسا زنبرلو كباب دما وتادرات سوريا كم زكاببوان اتا اغلغالي إلسا دما نتوم وتادرات ريو كم زفرحن نتني املاخ سب إلسا دما انتا خنغبرنا إلو كم زحاتتون نببينا تذكروا وديهم إلسا ابتزلو سفرا خوينو نتي سوريا زوصو كله بلانات نتي نغوس اسرائيل نا نغره نمخرو كفشل تخخ مسبله بقى مس نغرو نزي زغبر منيو كاباناس سليتي لوديوم كاباناس ميستر زوصالو دي مسبلو نو هادلو ابغزو خوينو نتسخابزي بيدروم كا خوين كاتغبرو نغر بمولو زرئي هذا نبي الله مسبلو بقى ني بهيوتو يسكم له مسيلو እግዚአብሔር ሽሙ ይባረክ ነብይ ኤልሳ ግን አገልጋሊኡ ከይፈርሕ ዝገበሮ ነገር እንታይ እንድህር ኢልና ማንነት ናይቲ ምስኦም ዘሎ አምላኽ ምርአዩ አሜን ዶ ፈሪሁ እቲ አገልጋሊኡ ፈሪሁ እቲ ዝራአዩ ነገር አፍሪሕዎ ቶም ወታደራት አብዙሪኦም ከምዝ ኸበቡ ምስራአየ ወታደራት ሶርያውያ ምስራአየ ፈሪሑ ነብይ ኤልሳ ሓደ ነገር ገይሩ እቲ ምስኦም ዘሎ ማንነት ናይቲ ምስኦም ዘሎ አምላኽ አሪእዎ ክብርን ጎይታ ይኹን እቲ አገልጋሊኡ ፈሪሑ ዝገበሮ ነገር ክጠፍኦ ኸሎ ኤልሳ ምንም ድምብርጽ አይበሎን ስለምንታይ እንደህር ኢልና ኤልሳ ንመን ከም ዘምልኽ ስለዝፈልጥ አሜን ኤልሳ ንመን ከም ዘምልኽ ስለዝፈልጥ ሰብ ስለዝነበረ ምንም አይፈርሐን አገልጋሊኡ ብጻላኢ ከም ዝተኸበየ ይርዩ ሰምዑ ንሪኦ ነገር ወሳኒ ንሪኦ ነገር በጣም ወሳኒ አገልጋሊ ኤልሳ ብጻላኢ ከም ዝተኸበየ ይርዩ ጽቡቅ ገርኩም ሰምዑ እቲ ዝራአዩ ነገር ድማ ፍርሕ ለቂቁሉ አይኮን እንዴ ኤልሳ ግና ነቶም ዘካበቡ ወታደራ ዘይኮነ ሪኡ نحالو أبزوريو سفيرهم زلوا ملاك እግዚአብሔር ይሪኦ ክብርን ጎይታ ይኹን አሜን ዶ ክልቲኦም ሪኦም ክልቲኦም ዝራአይዎ ምርአይግን ፍልል ያለው አሜን ዶ እቲ ነሐለው አብዙሪኡ ሰፊሮም ዘለው መላእክት እግዚአብሔር ይሪኦ ሰረገላ እግዚአብሔር ይሪኦ አገልጋሊኡ ግን ወታደራት ናይ ሶሪያ ይሪኦ ኤልሳ ነቶም አብዙሪያት ከራን ሰፊሮም ዘለው ናይ ሓው ሰረገላ ይሪኦ ስለዚህ ኻዩ ነቶም ንዑኡ ክሕዙ አብዙሪኡ ዝኸበቡ ሰራውያን ከምንም ዘይቆጸሮ ኤልሳ ነቲ ብፍርሃት ዝተዋሐጠ አገልጋሊኡ ዝበሎ ነገር ሓደ ነገር እዩ ንሱኻ እንታዩ ካብቶም ምስኦም ዘሎ እቲ ምሳና ዘሎ ይዓቢ አሜን ዶ ምሳኹም ዘሎ ይዓቢ ቅዱሳን ምሳኺ ዘሎ ይዓቢ ካብቲ ኸቢቡካ ዘሎ ካብቲ አሸጊሩካ ዘሎ ንላዕሊ ሲትምሳኻ ውሽጥኻ ዘሎ ይዓቢ ቅዱሳን ሰይጣን በአር ናብዛ ካብ ፍርሕ ተናግፈና ፍልጠት ንኸይንበጽሕዩ ብዝተፈላለየ መንገዲ ዝጻባአና እቲ ምሳና ዘሎ እግዚአብሔር እቲ ሁሉ ዝኽእል ብሰልፍ ሓያል ንሁሉ ዘንበርከኽ ኩሉ ፈቲ ከይፈተው ዝግዝኦ ዝተፈረሐ አምላኽ ምሳና ዘሎ አሜን ነዚ ምስንፈልጥ ንሕና ዘይኮነ ንፈርሕ ዲያብሎስ ይናአና ፈርሐና ዝጅምር አሜን በዚ ፍልጠት ዝኽንመላለስ ኮለና ንዲያብሎስ ነፍርሖ አሜን ዶ ኣብትንቢ ዳንኤል 11:32 ከም ዝብል ቃል ኣሎ ነቶም ነታ ኪዳን ብረሲእነት ዝብድሉስ እናቃባጠረ ኸስሕቶም ይምስበለ እተና አምላኹ ዝፈልጥ ህዝብ ግና ክብርትዕን ክገብርን እዩ አሜን አምላኽና ከም ዝግባእ ሰዓን ምፍላጥናዩ ኣብድኻም ዘሎና ምንም ክንገብር ዘይከኣልና ዘይምፍላጥ ቅዱሳን ናብ ፍርሃት ይእትወካይ ፍርሃት ድማ ፓራላይዝ ይዝገብረካ ከም ዘይትንቀሳቀስ ይዝገብረካ ምስ ንፈርሕ ድማ ምንም ክንገብር ኣይንኽእልና ክንፈርሕ ኮድና እንታይ ክንገብር ከም ዝግባእና ኸማን ብጉቡ ኣይንፈልጥን ኢና ሓቀይደ ቅዱሳን ስለዚህ በፍልጣቲና ካፍርሃት እንናገፍ ሐንሳብ ነቲ ምሳና ዘሎ መን ምዃኑ ምስፈለጥና በዚ ፍልጠት ዘይፈርስ ነገር የለን ክብርን ሽሙ ይኹን አንቶይ ካብ ዝበልኩዎ እቲ አገልጋሊ ኤልሳ ነቶም ናይ ሶርያ ወታደራት ምስራአዮም ፈሪሑ ካፍርህ ዝተልዓለ ድማ ዝገብሮ ክጠፍኦ ኸሎ ንሪ በንጻሩቲ ብጸላኢ ዝድለይ ዘሎ ኤልሳ ግና ተረጋጊኡ ንሪኦ ሕቶ ናይቲ አገልጋሊ ካብዝ ተኸቢብናሉ ካብ ዘሎና ነገር በኸመይ ንወጽ እዩ ኤልሳ ድማ ንአገልጋሊ ሓደ ነገር ገይሩ መንፈሳዊ የዒንቱ ክኸፈጸልዩ አሜን
ልክ መንፈሳዊ ዕንቱ ተኸፊቱ ነቲ ኤልሳ ዝሪኦ ነገር ምስ ረአየ እቲ ቀዳማይ ዝተባረረ ነገር እንታይ እንድሕር ኢልና ናይ ፍርሒ መንፈስ ክብርን ጎይታ ይኹን አሜን ዶ ናብዚ ፍልጠት ክንመጽእ ኾለና እቲ ቀዳማይ ዝውቃዕ ፍርሒ እዩ ክብርን ሽሙ ይኹን ይረዳአና አይረዳአና ኣብ ህይወትና ናይ ፍርሒ መንፈስ ከዓይ ንሪኦ ኢና ዝበዝሐ ነገራት ብፍልጠት ኢና ንስዕሮ ብዘይ ፍርሃት ተረጋጊና ነበር እንድሕር ደሊና ብዛዕባ እቲ ነምልኾ ኣምላኽና ክንፈልጥ ኣሎና አሜን ብዛዕባ ምፍላጥ ጥራይ ዘይኮነ ግን ንዕኡን ኮላይ ብዛዕባኡ ምፍላጥ ዘይኮነስ ንዕኡን ኮላይ ምፍላጥ አሜን ንመን ከም ነምልኽ እንድሕር ፈሊጥና ኣብ ናይ ፍርሒ መፈንጠራ አይና ኣትውን ማለት ካብቲ ዓለም ዘሎ ትምሳና ይዓቢዩ ትምሳና ዘሎ ኣምላኽና ግን ከም ዝግባእ ንፈልጦ ዲናይ ትሕቶ ደጋጊምና ንሓቶ ዝግባእና ሓቶ እዚ ካብ ዝፈራሕናዮም ነገራት ክንወፅእ ንኽእል ኣብ ልዕሊቲ ዘፍራሕና ነገር ክንስልጥን ዘኽእለና ነቲ ኣምላኽና አሜን ነቲ ነምልኾ ኣምላኽ ምስ ንፈልጦ ጥራይ ክብርን ሽሙ ይኹን ብዛዕባ ፍልጠት ክዛረብ ከለኹ ብዛዕባ በሓበሬታ ምፍላጥ ኣይኮንኩን ዝዛረብ ዘለኹ ንእግዚአብሔር ምፍላጥ ኢለ ክብል ከለኹ ብዛዕባ እግዚአብሔር ምፍላጥ ዘይኮነስ ብዛዕባ ንዕኡ ንገዛእ ርእሱ ምፍላጥ ይዛረብ ዘለኹ እዚ ፍልጠት እዚ ምስኡ ግዜ ብምሕላፍ ዝመጽእ ፍልጠት እዩ ብዛዕባ እግዚአብሔር ምፍላጥን ንእግዚአብሔር ባዕሉ ምፍላጥን ይፈላለዩ አሜን ዶ ብዛዕባ እግዚአብሔር ምፍላጥ እቲ ቀዳማይ ደረጃ እዩ ሓደ ሰብ ብዛዕባ እግዚአብሔር ምሰምዐ እቲ ሰምዖ ነገር ናብ ሓደ ፍልጠት ይዘምጾ ወይ ድማ ሓደ ብርሃን ይህቦ ማለት እዩ ብድሕሪኡ ግን እቲ ሰብቲ በቲ ዝረኸቦ ብርሃን ንእግዚአብሔር አጸቢቑ ክፈልጦ ክደልዮ ክኽእል ኣለዎ አሜን ዶ ንዓይ ከም ዝመስለኒ መብዛሕቴና ኣብዚ ቀዳማይ ደረጃ ደው ዝበልና ኮይኑ ይስምዓኒ ዳዊት እንታይ ኢሉ ብብርሃንካ ብርሃን ንርኢ ኢሉ አሜን ዶ ኤልሳ ነቲ አገልጋሊኡ እቲ ምስኦም ዘሎ መን ምዃኑ ምሰርዓዮ እቲ አገልጋሊ ካብታ ሰዓት ጀሚሩ በታ ዝረኸባ ብርሃን ወይ ፍልጠት ገይሩ ነቲ ሓያል ዝኾነ ኣምላኽ ብርቱዕ ዝኾነ ኣምላኽ ስልጡን ዝኾነ ኣምላኽ ጉኑን ዝኾነ ኣምላኽ ክፈልጦ ድሌት ኣብኡ ክውለድ ኣለዎ ክደልዮ ክኽእል ኣለዎ አሜን ዶ ቅዱሳን ንእግዚአብሔር ዘለዓለም ፈሊጥና ኣይንውድኦን ኢና እንተኾነ ግን ኣብ ፀጽባህ ብእንረኽቦም ብርሃናት ንዕኡ እናፈለጥናዮ ንኸይድ ማለት እዩ ርግፀኛ እግዚአብሔር ሓደ እዋን ኣብ ህይወትና ማንነቱ ኣርኢናይ ሓቀዶ ቅዱሳን መብዛሕቴና ማንነት እግዚአብሔር ርኢና ኢና ኣሉ ክንብሎ ዘይንኽእል ነገራት ኣብ ህይወትና ገይሩ ኣብ ሓደ እዋን እግዚአብሔር ኣሎ ኢልና ብድፍረት ክንዛረብ ዝገብረና ኣብ ሓደ እዋን እቲ ኣብ ህይወትና ዝገበሮ ነገር ምስክር ስለዘለና ሓቀዶ ቅዱሳን ሽዑ እግዚአብሔር ማንነቱ ዘርአየና ንምንታይ እንድሕር ኢልና መታን ናብኡ ሞር ክንጽጋዕ መታን ንዕኡ ሞር ክንደልዩ ቅዱሳን መብዛሕቴና ግን ኣብዛ ፍልጠት እዚያ ደውልና ኣለና እቲ ቀደም በታ ቀደም ዝተገለጸልና ጥራይና ንፈልጦን እግዚአብሔር ኣይሰጎምና ንቅድሚት ናትካ ነገር ይብዛሓለ ኣይበልና ንዕኡ ሞር አይደለናን አቡ ደውልና ዚና ዘለና ሓቀዶ ቅዱሳን ስለምንታይ እንድሕሪና ብዝተፈለ ወረግቲ እግዚአብሔር ዝገበሮ ነገር ገሌና ረሲዕና ያለና ሓቀዶ ገሌና እቲ እግዚአብሔር ዝገበሮ ትኽንክሕዶ ዘይንኽእል ዝገበሮ ነገር ረሲዕና ያለና ስለምንታይ እንድሕሪና መስልኩም ጸላኢ ጸላኢና ዘይድቅስ ጸላኢ ኣለና ድሕር ንእግዚአብሔር ሞር ፈሊጥናዮ ንዕኡን ንመንግስቱን ኣስጋዕቲ ሰባት ስለንኸውን ብዝተኻእሎ መጠን ናብዚ ደረጃ እዚ ከይንበጽሕ እዚ ፍልጠት እዚ ኣብ ውሽጥና ከይሰርጽ ይጻባኣና ስለዝኾነ እዩ ነቲ እግዚአብሔር ዝገበሮ ንርሰ ቅዱሳን ንመብዛሕቴና ሰይጣን ኣብ ትሕቲ ቁጽጽሩ ዘውዓለና ብድንቁርና ማለት ንእግዚአብሔር ከይንፈልጥ እግዚአብሔር ከይንፈልጥ ብምግባር ሰይጣን ንመብዛሕቲኡ ተቆጻጽርዎ ዘሎ ሓደ ሰብ በአምላኹ ክምካሕ ደፊሩ ብትብዓት ብዛዕባ አምላኹ ክዛረብ ዝኽእል መዓሲ እንድሕር ኢልና ብዛዕባ እቲ ዘምልኾ አምላኽ ጽቡቕ ኣፍልጦ ክህልዎ ከሎ ጥራይ ንእግዚአብሔር ዝፈልጥ ምዝኸውን ጥራይ ሓቀዶ ካብ መጽሓፍ ቅዱስና ብዙሕ ጠቒስና ክንዛረብ ንኽእል ኢና ሎሚ ግን ሒዝኩምለይ ክትወጾ ዝደልየ ነገር ሓደ ነገር ጥራይ ነቲ እነምልኾ አምላኽሲ
كم زقبا فلتنا يدلنا تزي فلتنا يو نأملاخنا تصبقنا نفلت نعوهم فلت دما كندليو لنا امين دو نغزيابير نفلطو كنفلطو نسعبو يبل مش ابوسي نغزيابير نفلطو نغزيابير تفليتكا اوريدي منغستي صالمات كتناوص ياتجمر باخا امين دو تطاو زبلك هايل نغزيابير اندحر فليتكا كتبرتعيخا كتغبريخا امين دو نقدميت كتغسكسيخا شيطان زا غزيابير كنفلط ايدلين نغزيابير كنفلطو ايدلين استبيلكم دولهم استبيلكم دولهم كم زخماي ولا بالتو خبلو ولا ابزخونه ነገር እንደህራ استبيلكم اتي እንዛረበሎም ቶፒካት በሙሉሲ በቃ ተራ ቶፒክና እንዛረብ ወላ ዲስከሽን ኢልና ነምጾ አብዚ ፓልቶክ ይሁን አብዝኾነ ትዝዝረብ ነገር ደህሪኦኹሞ አዚ ተራ ነገሪ በቃ ቡኡ ቢዚ ገሩናሎ እሽርክ ትባለካዶ የብልካን ስለምንታይ ከምዚ አብተራ ነገሪ በቃ ተራ ነገር አቱም ሰባት ሕልፍ ንበላቱም ሰባት ሰይጣን በዚ ነገር ቢዚ ገሩናሎ ሕልፍ ዝበለ ፍልጠት አሎ ንአምላኽና ንፍለጦ ክንፈልጦ ድማ ንሰዓቦ እግዚአብሔር ንሰዓብ ጻውዒትና ንእግዚአብሔር ክንስዕቦይ አሜን አሜን ዶ ጻውዒትና ነቲ ምእንታና ዝሞተ ኢየሱስ ክርስቶስ ክንስዕቦይ አሰሩ ክንስዕቢ ሲድራ ሚሳ አብዲናጎ ንአምላኽም ዝፈልጡ ሰባት ነይሮም አይኮን እንዴ ንአምላኽም ዝፈልጡ ሰባት ብምንባሮም እቲ ዝራእይዎ ነገር ከይፍርሖም ናውሽጢ እቶን በቃ ሓዊ ክድርበዩ መሪጾም ከምዚ ክጭክኑ ዝገበሮም ክሳሞት እሙናት ክኾኑ ዝገበሮም ነገር እንታይ እንደህር ኢልና እቲ ኣብ ልዕሊ አምላኾም ዘለዎም ፍልጠት ብዛዕባ አምላኾም ዘለዎም ፍልጠት ንአምላኾም ምፍላጦም እዩ ከምዚ ክጭክኑ ገይርዎ እቲ ምስኦም ዘሎ ማን ምዃኑ አጸቢኦም ዝፈለጡ ሰባት ስለዝኾኑዮም ክሞቱ መሪጾም ሓደ ሚስጥር ክነግረኩም መብዛሕቴና እንታይ ዝመስለና መሲልኩም ሓቅስ ክትዛረቡ እንደሕር ኮይንኩም ክሓተኩም እግዚአብሔርሲ ከም ዘድሕኖም ፈሊጦም እዮም አትዮም ትብሉ ዶ ኢልኩም ዶ ተሓስቡ ቅዱሳን ከምኡ ኢልኩም ዶ ተሓስቡ እሳቶም የድሕነና እዩ ኢሎም ኣይኮኑን አትዮም በሐቂ ሓደ ክነግረኩም በቃ ከድሕነና ከም ዝኽእል እዚ ፍልጠት ኣለና እዚ ንፈልጥና ከድሕነና ከም ዝካኣሎ ምንም ጥርጥር የብልና 100% ርግጸኛታትና ሹሪና ግን ከድሕነና ተዚፈተውን ከም ዘድሕን አሚንና ክንመውትና ኢሎም ይማአትዮም አሜን እግዚአብሔር ከውጻኩም ዘሊልኩም እተው ዝብል ቃል አይሃቦምን በእምነት ግን አትዮም ክብርን ጎይታ ይኹን በእምነቶም እዮም ኃይለ ሐው አጥፊኦም ይዝብል በእምነቶም ይነተ ሐው ጥፊኦሞ ሰሚዖም አለሁም በእምነቶም ይነተ ኃይሊ ኣብ ልዕሊኦም ከም ዘይሰርሕ ገይሮሞ እግዚአብሔር ፕሮሚስ አይገበረሎምን እምነቶም ግን ኣብ ልዕሊኦም እቲ ንኻልኦ ዝበልዕ ሐዊ ኣብ ልዕሊኦም ምንም አይነት ነገር ከም ዘይሰርሕ ገይርዎ ቃል አምላኽ ቆሚ ዝብለና በሐው ምስተሐልፍ ተሐዊ አይሕሙኸካን ይዝብል አሜን ዶ በማያት ምስተሐልፍ ይብል ማይ ክመጽዩ ሐውሎ ሐውብ ቅድሜኻ ክመጽኾሎ ከም በዓል ሲድራ ሚሳ ዝገጠሞም ገጥመካ ኾሎ ትሰግዶ ወይስ ተአትዋነ ተሐዊ ይትዘሎ መብዛሕቲ ሰብ ሰጊዱ ዘይትሰግድ የምዝብሉ አይኮን እንዴ ሰጊድካ ተገላገል ታይገድሽካ በሐው ተአቱ ሸዓተ ዕጽፍ ዝነደደ ሐው እንታይ አምሲልካ ተአቱ እግዚአብሔር ይርዳልካይ መብዛሕቲ ሰብ ሕጂ ኮሙ እንዲ ዝብል ጉንታይ ሰብ እግዚአብሔር ከም ሰብ አይኮነን ይርድኦ ግን ሳሞት እሙን ክትከውን ከም ዘለካ ይዝነግረካ ንዓሽቱ ነገራት እንደህር ዘንበርከኸና ዘስግደና እንደህር ኮይኑ ሽግሪ ከም ዘድሕኖም ምንም አይተጠራጠሩን ከም ዘድሕኖም በአፎም መስኪሮም አምላኽና ካብዚ ዝነድድ ሐው ከድሕነና ይከአሎዩ ግናሲ ከድሕነና እንተ ዘይፈተወ ንሕና ሬዲና ክንመውት ንዕኡ ጥራይ ሰጊድና ክንመውት ድልዋቲና ኢሎም ናብ ተሐውአት እዮም ክብርን ጎይታ ይኹን ኃይሊ ናይ ተሐዊ ኣብ ልዕልቶም ዝደርበይዎም ተገሊጹ ክሳዕ ክንደይ ተሐዊ ዝቃተል ምዃኑ እቲ ንጉስ ርእዩ እቲ ህዝቢ ርእዩ ንዖኦም ኣሲሮም ዝድርብዩ ተሐዊ በሊዕዎም ኣብ ተሐዊ ከይኣተው ናይቲ ሐዊ ሓፋቐቲልዎም ተሐዊ ሪል ሐዊ ኣብ አምላኾም ተኣሚኖም ግን ንአምላኾም ዝፈልጡ ስለዝኾኑ ግን ክሳብ መወዳእታ ጨኪኖም ዘሊሎም አትዮም ክብርን ጎይታ ይኹን ተሐውኻ ኣብ ልዕሊኦም ምንም ክሰርሕ ኣይከኣለን ብእምነቶም ነቲ ኃይለ ሐዊ አጥፊኦም ኢየሱስ ክርስቶስ ጎይታ እዚ ድፍረት እዚ ካበይ መጽዩ እንደህር ኢልና እዚ ድፍረት እዚ ትብዓት እዚ ካበይ መጽዩ እንደህር ኢልና
ንሳቶምን እግዚአብሔርን አጸቢኦም ዝፋለጡ ስለዝኾነ ንእግዚአብሔር አምላኾም አጸቢኦም ስለዝፈልጡዎ ንሱ ህብረት ስለዘለዎም ንአምላኾም አጸቢኦም ዝፈለጡ ሰባት ስለዝኾኑ ክሳዕ ክንደይና ነቲ እነምልኾ አምላኽ እንፈልጦነና ስለምታይ መስለኩም በፍርሃት ወይ ድማ ፍርሃት እንመላለስ በፍርሃት እንመላለስ ምስጢር ሓደ ንአምላኽና ከም ዝግባእ ስለዘይ ንፈልጦ ኢና ንፈርሕ ፍርሃት ዝወርሰና መዓስዩ እንድሕር ኢልና አዕንትና ካብ እግዚአብሔር ምስነልዕሊ የዕንትና አልዕልና የዕንትና ብልዕልቲ ዝኸበበና ነገር ክንገብር ኮለና እንታይ ንኸውን ብፍርሃት ንወሓጥ ማለት ዝግርዎ ይኹም ጴጥሮስ በቲ ካብ ጎይታ ዝመጻሉ ቃል ገይሩ ልዕሊቲ ዘፍርሖ ዝነበረ ማዕበላት ተጓዒዙ ትዝመጻሉ ካብ ጎይታ ዝተዋህቦ ቃል ኣብ ልዕሊቲ ዘጨነቆ ነገር ከም ዝስጉም ገይሩዎ ግናሲ ጴጥሮስ ዓይኑ ካብ ጎይታን ካብቲ ነቲ ቃል ዝመጻሉ ቃልን ብምድርባዩ እንታይ ኮይኑ ናብ ውሽጢ ክትሕል ጀሚሩ ማለት ቅዱሳን ሓደ ነገር ክነግረኩም ደልየ ዘለኹ ጴጥሮስ ከምዛ ኣነ ንስኻትኩም እንገልጾ ፈራሕ ሰብኣይ ኣይኮነን ሓቀይዶ ተሰማምዑ ዲኹም ሳይ ጴጥሮስ ፈራሕ ገለገለ ትብሉ ትኽእሉ ኢኹም ጽቡቕ ብዛዕባ ሰብ ከምውልካ ትዛረብ ጴጥሮስ ግን ተባዕ ነቲ ከፈራርሖ ዝጸንሐ ከፍርሖ ዝጸንሐ ማዕበል ኣብ ልዕሊኡ ሰጊሙ ማንም ኣይወረደን ካብታ መርከብ ንሱ ግን ወሪዱ ኸይዲ ማንም ደፊሩ ዘይገብሮ ነገር እዩ ጴጥሮስ ክገብር ፈቲኑ ናይ ጴጥሮስ ጸገም ሓደ ነገር ጥራይ ነቲ ጉዕዞ ነቲ ስጉምቲ ክጅምር ኮሎ ነቲ ነዓ ኢሉ ዝጸውዖ ጎይታ ቃሉ ዝሃቦ ጎይታ ንዕኡ ናርኣየ ጉዕዞኡ ከም ዝጀመረ ብኡኡ ዘይመቕጻሉ በተቃል በትዝመጻሉ ቃል ዘይመቕጻሉ ይትጸገም ኣብዚ ሓደ ነገር ክዛረብ ዝደልዮ እንታይ እዩ ኣብዚ ዝነገረኩም ነገር ሓደ ብርሃን ኣብ ህይወትኩም ከም ዝውስኽ ይኣምነ ጴጥሮስ እንታይ ኢሉ ንስኻተ ኮይንካሲ እንታይ ኢልዎ ንዓበለኒ ኢልዎ ሓቀይዶ ጎይታይ ኣነ ምስ በሎም ንስኻተ ኮይንካ ድማ ንዓበለኒ ኢሉ እና ጎይታኻ እንታይ ኢልዎ ንዓ ኢሉ መብዛሕቴና ዘይነስተብህሎ ሓደ ነገር ኣብዚ እንታይ እዩ መብዛሕቴና ዘይነስተብህሎ ነገር ሓደ ነገር እንታይ እዩ ጴጥሮስ ኣብ ልዕሊቲ ማዕበልሲ ሰጊሙ ኸይዲ ኣይኮነን ዲ ሳዕ ዝተወሰነ መንገድስ ከይዲ ሓቀይዶ ጎይታሲ እቲ ማዕበል ኣቦትኡ ኾሎ እዩ ንጴጥሮስ ንዓ ኢልዎ ሓቀይዶ ጴጥሮስ ድማ ማዕበሉ ኾሎ ኣብ ልዕሊቲ ማዕበል ዋገሩ ማለት ጴጥሮስ ካብቲ መርከብ ወሪዱ ናብ ጎይታ ክኸይድ ኮሎ እቲ ማዕበል ገና ጸጥበል ኣይተባህለን ኣቦትኡ ነይሩ ሓቀይዶ ቅዱሳን ተጋገደ ሓቀ ማዕበል ኣቦትኡ ኾሎ እዩ ጴጥሮስ ኣብ ልዕሊቲ ማይ ክስጉም ጀሚሩ ክኸይድ ጀሚሩ ናብቲ ጎይታ ካይመጸ ዝነበሮ ፍርሒ ምስተመልሰ ግና እንታይ ኮይኑ ክጥሕል ጀሚሩ መብዛሕቴና ከምዚ ናይ ጴጥሮስ ኢና ብጭንቂ ክንሓልፍ ኮለና ካብ ጭንቀትና ዘዕርፍ ቃል ኣብ ልዕሊቲ ዘጨንቀና ነገር ዘሰጉም ዘኽይድ ቃል ይሰደልና እግዚአብሔር ዝሃበና ቃል ጌርና ድማ ንዝተወሰነ መንገዲ ከም ናይ ጴጥሮስ ንስጉም ማለት ነገር ግን ከምቲ ጴጥሮስ ዓይኑ ካብቲ ነጥቃል ዝሃቦ ኢየሱስ ምሰል ዓለ ናብ ታሕቲ ኮርድ ከንቆልቆል ናብቲ ዝነበሮ ቦታ ክምለስ ኮይኑ ማለት እዩ ኮሚና ንኸውን ንሕናውን ነቲ እግዚአብሔር ዝሃበና ቃል ክንድርቢ ኮለና ካብቲ እግዚአብሔር ዝበለና ነገር ክንጎድል ኮለና የዕንትና ካብቲ ዝጸውዓና እግዚአብሔር ካብቲ ነቲ ቃል ዝሃበና እግዚአብሔር ክነልዕል ኮለና ከምዚ ናይ ጴጥሮስ ይገጥመና ማለት ስለዚህ ሎም መዓልቲ ናብቲ ናይ እምነትና ጀማሪን ፈጻሚውን ዝኾነ ክርስቶስ ንጠምት አሜን ማዕበል ኮሎ ጉዕዞና ክንቅጽል ኮለና እንታይ ዝኸውን ድሕር ኢልኩምኒ ኣብ ልዕሊቲ ዘጨነቀና ነገር ጎይታ ይግለጽ ማለት እዩ ክብርን ጎይታ ይኹን አሜን ማዕበል ኮሎ እንድሕር ቀጽልካ እግዚአብሔር ታይገብር ነቲ ማዕበል ጻጥ የብለና ክብርን ሽሙ ይኹን ሎሚ ዝተመሃርናዮ እዚኽን እግዚአብሔር ክለቆ ዝወዓለ ነገር በዚ ብርሃን እዚ ጌርና ነዚ ፈጣሪ እዚ ሞር ክንፈልጦ ድሌታ ውሽጥና እንድሕር ዘይተወሊዱ ብጣዕሚ ዝገርመኒ ቅዱሳን ናይ መብዛሕቴና መልሲ ናይ ሕቶና መልሲ ዝርከብ ኣበይ እንድሕር ኢልኩምኒ በቃ ኣብ ትሕቲ እግዚአብሔር ብርክኽ ክንብል ኮለናይ መልሲ ዝርከብ ክብርን ጎይታ ይኹን አሜን
አሜን ዶ ሎሚ ነቲ ምሳና ዘሎ እግዚአብሔር ንፍለጦ አሜን ከምዚ ሁሉ ጊዜ ኣብቲ ዝምህረሉ ዝዛረበሉ ሎሙን ክዛረበ መጽሐፍ ቅዱስ ታይ ዝብለና ህዝበይሲ ሰዓን ፍልጠት እንታ ኮይኑ ኢሉ ጠፊ ኢሉ ቅዱሳን ፍልጠት እዩ ካብ ብዙሕ ነገራት ሓራኽን ከውን ዝገብረና አቀይዶ ስለምንታይ መስለኩም ሰይጣንሲ ዘርኢ ቃል አምላክ ክዝራእ ኾሎ ነቲ ቃል ካብ ልብ ሰባት ዝሰርቆ ስለምንታይ እንድሕር ኢልና እቲ ዝተዘርአ ዘርኢ ቦታ እንድሕር ረኺቡ እድል እንድሕር ረኺቡ ከም ዝዓቢ ከም ዝበዝሕ ስለዝፈልጥ እዩ ቃል አምላክ ከም ተውላህና ንብሎ ከም ተውላህና ነንብብኖ እምነት ካብ ምስማዕ ድማ ካብ ቃል እግዚአብሔር ከም ዝብሎ ክንሰምዕ ኾለና እቲ ሰማዕናዮ ቃል ብእምነት ምሳና ክወሃሃድ ኮሎ እቲ ቃል እንታይ ይኸውን ኣብ ውሽጥና ኣትዩ ክሰርሕ ይጅምር ማለት እዩ ስለዚ ሰይጣን እቲ ቃል ሓይሊ ከይሓለዎ ኮሎ እንታይ ገብሮ ይሰርቆ ማለት ሰይጣን እቲ ቀንዲ ዝጥቀመሉ መሳሪሒኡ እንታይ እንድሕር ኢልኩምኒ ኣብ ዙርያኹም ራእይዎ እዚ መልስ ትረኽቡሉ ኢኹም ባለማወቅ ውስጥ ወይ ድማ ብዘይ ምፍላጥ ክንመላለስ ይዝደለና በቃ ብዘይ ፍልጠት ክንከውን ይዝደለና ብዘይ ፍልጠት እንድሕር ትመላለስ ኮይንካ ትጠፍእ ማለት እዩ ህዝበይ ሰዓን ፍልጠት ጠፊኢ ኢሉ ኢየሱስ እግዚአብሔር እንድሕር ፈሊጥና ድማ ከም ነሳጉጎ ስለዝፈልጥ ናብዚ ፍልጠት እዚ ክንበጽሕ አይደለናን እዩ ስለዚህ ነቲ ሎማዓልቲ ነቲ እነምልኾ አምላክ ንፍለጦ አሜን ንእግዚአብሔር ንፍለጦ ክንፈልጦውን ንስዓቦ ኢሉና ኣሎ ስለዚህ ነዚ ምስዓብ ጀሚርናዮ ዘለና አምላክ እቲ እንኮ ንፈልጠሉ መንገዲ ንዕኡ ብምስዓብ ስለዝኾነ ምስኡ ጊዜ ንሕልፍ አሜን ክብርን ጎይታ ይኹን ጎይታ ኢየሱስ ብነገር ኩሉ ይባረኩም ጸጉኡ የብዛሃልኩም እዳውኩም አልዕሉሞ ጸሊና ክንውዲና ገለ ነገር ኣብ ውሽጥኩም ኣትዩ ለይለ ይኣምን እግዚአብሔር ሰናዩ እዳውኩም አልዕሉ ተባረኩ